أحفرم ويتا سماياتو ويتا مدر بحرو أبي شميم كيوم نطم زفكرو أحفرم سلام أكيد كابرهان زولعكا عدن صلاحتها أحفرم كم سمكا أحفرم لي أكبر أحفرم لي أبن حزبي أحفرم بسحم كماميرم أطوار تخمرو نسيل ومنيرو فطرتم زسعرو أحفرم موني تخالي لأختم يحزنو لكت سعرتهم وجو يكدنو محلى نيكت سانتا زعابيو سلكي المفترات سيطان زيساسيو عمس مغنتهم لغيتنا ماتوك سلام تخطاتلتي سول ميديا جزلهم وسلامكم يمزح عندك اسكنتست ايرتراونت كورمنت هينرس انداولكم لاتكم تخطاتلتي سول ميديا دقيمه دقاقيمه ابيوتكم عاوت حصلتم رقصانه عنا يمنيلكم لومي ازي اگداس وانا وزعبا خابتي لما انتي ازي داس دبلني زينا دبلوماسي نابو خبلكم بريزيدنت إسياس أفورقي لومي 4 تعساس بساعتات كان مقاترين ورقة سراحة سرتغلتا أمباسادرات تقبلوا غازتنيا نصر الدين عبد الرحمن بملكع صبصاب نزدالو تحستو ميكائيل حادقو كقربوين ناي عسر تغلتا أمباسادرات زخا بمنصرتي كنكودو دصنحنا معرفندي اب صبو كم زلنا زرئي كبور بريزيدنت هاجر إيرترا لما عنتي اب بيت صحفت بريزيدنت ناي عسر تغلتا هاجرات ورقة سراح خمس تقبل يزقلت بتعمي ازي عود زغونه دبلومات سراح لومي 4 تعساس بساعتات كان مقاترين ورقة سراحة سرتغلتا أمباسادرات تقبلوا غازتنيا نصر الدين عبد الرحمن بملكع صبصاب نزدالو تحستو ميكائيل حادقو كقربوين أبتي أبي مقبل أجاش دندن استخايد سنسرعات ورقة سرحهم زركبوا أمباسادر نكسن سعود عرب مشعل بن حمدان الروغي أمباسادر ريبابليكي على مستر ألفونسو دي ريسو أمباسادر فدريشن روسيا مستر أوليغ بيترينكو أمباسادر ريبابليك سودان أسامة أحمد عبد الباري أمباسادر لوخ حبرة أوروبا ميسس جوانا دارمانين أمباسادر أستراليا دكتور أليكس كارستين أمباسادر ريبابليك بولند مستر ميشال موركوتشينسكي أمباسادر ريبابليك زامبيا مستر ألفريد موسيمونا أمباسادر إسلاماويت ريبابليك موريتانيا مستر حسين سيدي عبدالله أمباسادر كوت ديفوار مستر ديلغولو ألبرت أمباسادر ريبابليك رواندا مستر إرنست روا موكيو كمون أمباسادر ريبابليك سريلانكا مستر أبوهاميغ سيسي رام اتوم أمباسادرات سلامتان سنة من نيوتن مراحتهم بحر مغرب زمدنا هاقراتهم مس إيرترا نمدن فاق سرح مخانهم الرقاقيتهم أمباسادر سعود عرب مشعل بن حمدان الروغي أمباسادر ريبابليكي طالا مستر ألفونسو دي ريسو أمباسادر ريبابليك سودان أسامة أحمد عبد البارن أمباسادر حبرة أوروبا ميسس جوانا دارمانين نيرينا بزهابو حبرتا حونتاون دلدلن زمدنا مس إيرتان ممعبالن شركنتاوم التحقاز نمعزازن نزولو دليتن دلونتن هاقراتهم قريتهم أمباسادر ألفونسو دي ريسو بتوسعي زمدنا إيرتران إيطاليان تاريخاون صنعن كم زغون بمتقاس مس بريزيدنت إيسياس زيادة نمدن فعو كم تزراربو أفريتهم أمباسادر أسامة أحمد عبد الباري بوغنو سلامتان مسغانان أبومبر لولاو بايتو السودان جنرال عبد الفتاح البرهان دحر مبصح أب سفلالي مرياز زصنحي تاريخاو زمدناتات بزبلت أنا معزازن نمسفحن كم زسرح أنتصيروم أمباسادر حبرة أوروبا ميسس جوانا دارمانين دما مس بريزيدنت إيسياس أب زوباو سلامن مرقان زوتو كورزتا كم زكارت بمقلاص إيرترا أبزي كبابي بزلوا تران تمكرون نحبرة أوروبا أزيا أقداسيت بمخانا نسلامن مرقان نحبرة أوروبا أزيا أقداسيت هاجر كم مخانا متن أبزي زوبا عبد تران ختصاوت إيرترا أوروبا حبرة عينا أقميتات الله خمزلا زخاء بتي إيرترا خد كورو دصنحت كاب حاسوتن مثلالن شفتن كمون والاتي أوروبا حبرة يكون تي ودب حبرات هاجرات أو رئيسي إيرترا خبرو دصنحت تصعنو نقول محلقات سجيرة مسس إلى وسيلة خمتا كبور جنرال سبحات إفريم زبلا نسألاتنا ناي أجامشت نعنا خاء درو وجيو كم زتري ودلهم كاب إيرترا تعم نفاسات ينفسالو اللي لا يكونن أو حد معالتي عصر تغلت مواقع هاجرات قندي روسيا نحردارينا إليان كوبون
بعابئو إيروبا حبرت كمون سعود عرب لو معنتي كابتي أزي دس دبل ركبات مس إيرترا مغا إيروبا حبرت لإيرترا عينا أميتات الله خمزلا مس إيرترا إيدن بوانتو كوينا خسرح تا جيوبوليتيكس زي كونس انتاي دا بلمنا كتكيد تصلحت إثيوبيا كابا تسفا سلازقروتو إثيوبيا ولا حدا نغرات كتغبرو تخيل ابت زوبا مرغغا يخون زخونه نغرات عقم خمزي بالله ريوما ناب إيرترا يصبعو خمزلو يزرئيكا زخا بتعمي كم إيرتراويان كحبنا يقبا كبرن موغوسن لسماعتات إيرترا خمون كبرن موغوسن لعلي كله نمرحتي إيرترا فرص عرب انقعنا كمزي محفاس أبصحاكم نبل مالتيو بتعمي عوعوتي ኤሮጳ ሚስስ ጆዋና ዳርማኒን ድማ ምስ ፕሬዚደንት ኢሳያስ ኣብ ዞባዊ ሰላምን ምርግጋን ዘተኮረ ዘተ ከም ዘካየደት ብምግላጽ ኤርትራ ኣብዚ ከባቢ ብዘለዋ ተራን ተመክሮን ንሕብረት ኤሮጳ ኣዝያ ኣገዳሲት ብምዃና ንሰላምን ምርግጋን ዞባታት ቀርኒ ኣፍሪቃን ቀይሕ ባሕርን ብዝምልከት ምስ ኤርትራ ክሰርሑ ከም ዝደልዩ ኣረጋጊጻ ኣብቲ ሚኒስትር ጉዳያት ወጻኢ ኣቶ ዑስማን ሳልሕ ዝተረኽቦ ስነ ስርዓት ወረቐት ስርሖም ዘቕረቡ ኣምባሳደራት እቶም ሓሙሽተ ቆምቲ ክኾኑ ከለዉ እቶም ሸውዓተ ድማ ተንቀሳቐስቲ እዮም ዋው ብጣዕሚ ኣዝዩ ደስ ደብል በዚ ጋጣሚ ከዓ ከም ሶል ሚድያ ኣብ ስራሕኩም ዓወት ኣሳልጦ እንምነየልኩም ብጣዕሚ ፅቡቅ ስራሕ ናብቲ ዝቕፅል ናብኡ ከብለኩም ሎማዓንቲ ኣፈኛ ናይ ታደሰ ወረደ ዳዊት ከበደ መግለፂ ሂብሎ ኣኽንዲ ዳዊት ከበደ ማለት ኩሉ ግዜ ዝመፃሉ ሰዓታትን እዋናትን ኣለዎ ታደሰ ወረደ ክትንከፍ ከሎ ከምኡውን አንጻር ኤርትራ ዝግበር ነገር ኣብ ቅድሚ ተሰሊፉ ዝሰርሕ ኣብ ኢትዮጵያ እውን ብሕማቅ ኣብ ልዕሊ ኤርትራውያን መለሊ እዩ ቅድሚ ሕጂ ዝፈፀሞ ተግባራት እውን ኣሎ ናብኡ ከብለኩም እየ እስከ መን እዩ ዳዊት ከበደ መጀመርታ ናብኡ ከብለኩም እውን ማለት ኣይኮነን ብፍላይ ኣባላት ህግደፍ ብደንቢ ዝግብኦም ከምቲ ዓንቶ ዝገለጽዎ ንጹሃት ኤርትራውያን ኣለዉ ብኡ ምክንያት ክልከሙ የብሎምን ግን ህግደፍ ይግብኦም እዩ ማእሰርቲ እኮ ብጣዕሚ እኮ ንእሽተይ ነገር እኮ እዩ ህግደፍ ኣብ ልዕሊና ካብ ዘብፅሖ ጉድኣት አንጻር ክርአ እንተሎ ብጣዕሚ ብስሩ ብፐርሰንት እውን ዝቕመጥ እኮ ኣይኮነን እኮ ማእሰርቲ እኮ ግን እዚ እውን እንተኾነ ብናይ ባዕሎም መንገዲ መንግስቲ ብናይ ባዕሉ መንገዲ ክገብሮ ዝግብኦ እምበር ከምቲ ዓንቶ ዝበልክኹም ናይ ምጥቋም ዝበሃል ነገር እውን የለን እቲ ዝበሃል ዘሎ ባይዘወይ ንጹሃት ኤርትራውያን ኣይኮኑ ዝሰሩ ዘለዉ ይኸው ኣብ ምስጢራዊ ዝኾነ ናይ ስለያ መሓውር ሓቢሮም ስለ ዝነበሩ ይፈልጥዎም እዮም ንባዕሎም እዮም ዝፋለጡ ትሊስት ኣለዎ ከምቲ ዓንቶ ዝበልኩም ሶ በቲ ሊስቶ መሰረት እዮም ከይዶም ከከገዝኦም ሒዞሞም ክስታይ ዝብሉ ዘለዉ ወዲ ከበደ ሽጣራኻ ኣብ ጁባኻ ፅቡቅ ጌርና ፈሊጥናካ ስለ ዘለና ተኽኢልካ ካብታ ኢትዮጵያውን ቀልጢፍካ ክትወፅእ ትኽእለሉ መገዲ ሃሶመሶ በል ማለት እዩ ኣዲስ ኣበባ ይኹን መቐለ ንኤርትራውያን ርሑቕ ኣይኮነን ኣብ ልዕሊ ኤርትራውያን ኣስማት ዝርዝር ኣለዎም እንዳበልካ ቅድሚ ሕጂ እውን ብዙሓት ኣብዚ ማሕበራዊ ሚድያ ዘይተፈስዎ ኣይጭኖን እዩ ብሕልፊ ኣብ ልዕሊ መንግስትን ህዝብን ኤርትራ ዘለካ ኣብ ልዕሊ ህዝቢ ኤርትራ ብጣዕሚ ጠገለ ዘይብሉ ፅልኢ ዘለካ እቲ ፅልእኻ ከዓ ተሓፍሰሉ እዋን እንዳተቃረበ እዩ ትማል እንታይ ትብል ነርካ እቶም ዝልእኹኻ ዝነበሩ ከዓ ኣበይ ያለው ፍሉጥ ነገር እዩ ስለዚ ሕጂ እውን ኢድካን እግርኻን ኣክብ ጥራሕ ኢና ክንብለካ ንደሊ ነቲ ዘይፈለጠ መታ ንክፈልጠካ ግን ታሪክካ ኣብ ኢትዮጵያ ከምቲ ኣብ ማሕበራዊ ሚድያ ዝፅሓፍ ዝነበረ ኤርትራውያን ጠቂምካ ትእስር ከም ዝነበርካ ኣብዚ ከዓ ስለያ ናይ ኢትዮጵያ ገገዝኦም ኮይኖም ኣስማት ስለ ዘለዎም የውፅዎም ነይሮም ክትብል እውን ካበይ ረኺብካ እቲ ስለያ እኮ ንዝፈልጦ ስለያ ክኸውን ኣለዎ ንባዕሉ ማለት እዩ ታራ ኣብ ኣዲስ ኣበባ ዝነብር ሰብ እዚ ትብሎ ዘለካ ክዛረብ ኣይክእልኒ ስለያ ከምዝን ገይሮም ከመይ ጌርካ ፈሊጥካ ንዝብል ሕቶ እውን ክመፃካ ክእል ስለዚ ዳዊት ከበደ ኣፈኛ ናይ ታደሰ ወረደ መልእክቲ መሓላሊፉሎ ብዳዊት ከበደ ገይሩ ማለት እዩ ስለያ መሓውር ሓቢሮም ስለ ዝነበሩ ይፈልጥዎም እዮም ንባዕሎም እዮም ዝፋለጡ እቲ ሊስት ኣለዎ ከምቲ ዓንቶ ዝበልኩም ሶ በቲ ሊስቶ መሰረት እዮም ከይዶም ከከገዝኦም ሒዞሞም ክስታይ ዝብሉ ዘለዉ እዚ ምንም ክስታይ ኣይኮነን ግዜ ዘይልወጥ መሲልዎም ሓቢሮሞም ይሰርሑ ነይሮም ብዙሕ ሕሱር ተግባር እናሰርሑ ነይሮም ብዙሕ ሰንፉ ጉዳይ ይገብሩ ነይሮም ሓርቲ ግዜ ድማ ምስ ተቐየረ
ንሳተው ድማ እንደገና ያው ሓንቲ ዝግበሩ ኮይኖም ማለት እዩ ሕዚ እዚ እንስሳ እዚ ዝብለኒ ዘሎ ንሱ ምድለዋት ናገርኩ የፀኒሐ ብሓፈሻ ግን ቅድሚኡ ሓደ ዝኣከብኩ ሓበሬታ እንታይ እዩ ሪሊ እናተጠቆመ ድዩ ዝእሰር ዘሎ ሰብ ንመን እዮም ቶም ዝእሰሩ ዘለዉ ዝብል እዩ ሶ ብዝረከብኩ ሓበሬታ መሰረት መንግስቲ ኢትዮጵያን ስርዓት ህግደፍን ሓቢሮም ዝሰርሕሉ ሓቢሮም እናሰርሑ ዝነበሩሉ ግዜ ብፍላይ እዋን ኩናት ትግራይ ተፈላለዩ ስራሕቲ ዝሰርሕሎም ኣባላት ህግደፍ ኣካል ስለያ ኮይኖም ዝሰርሕሎም ነይሮም ስነ ጥበበኛታት ክኾኑ ይኽእሉ እዮም ኣብ ብላክ ማርኬት ዝተዋፈሩ ክኾኑ ይኽእሉ እዮም ብዝተፈላለየ መንገዲ ኣካል ናይቲ ስለላ መሓውር ኮይኖም ዝሰርሑ ኣካላት ነይሮም ሶ ሕዚ ኣብ ክልቲኦም መንጎ ክልቲኦም መንግስታት ያው ቅርሕንቲ ተፈጢሩ ኣሎ ይመስለኒ ሶ ዝነገር እዚ ምስ ተፈጠረ ሲምፕል እንታይ እዮም ገይሮም ነቶም ሓቢሮም ዝሰርሑ ዝነበሩ ሰባት ትሊስት እዮም መውፅእ ኣቢሎም በድራሽኦም መሰረት ከይዶም ኣሲሮሞም ጠቋማይ እውን የደለን ፎር ዛት ማተር ስለዚ ብዝተፈላለየ ካታጎሪ ነይሮም ኣብ ቢዝነስ ዝነበሩ ኣብ ኪነ ጥበብ ዝነበሩ ብነፍስኻ ኩሉ እቲ ሰነዳትን እቲ መልእክትታት ድፅሓፍ ዝነበረ ድዝረብ ዝነበረ ኣብ ኢድና ስለ ዘሎ ኩሉ ኣብ ነናቱ ክረክብ ማለት ንኤርትራዊ በዲሉ ንኤርትራዊ ሕማቅ ነገራት ገይሩ ኣብዚ ዓለም እሞ ከዓ ኣብ ኣፍሪቃ ክነብር የዝብል ሰብ እንድሕር ዳ ሃልዩ ኮይኑ ከም በዓል ንስኻ ማለት እዩ ብዙሕ ነገራት ኢኻ ትገብር ዘለኻ ኢድካ እግርኻ ተኣከብካ ፅቡቅ እሞ ንኸይደደቅ የረይ መን ዳዊት ከበደ ንዝብል እዛ መጀመርታ ቅድሚ 2-3 ዓመት ኣብቲ መጀመርታ ኤርትራውያን ኣብ ኣዲስ አበባ ኣብ ዝእሰሩሉ ዝነበሩ ብዙሓት ኤርትራውያን ኣብ ማሕበራዊ ሚድያ እዚ ኣብ ኣዲስ አበባ ጠቂሙ ይእስሮም ከም ዝነበረ ዝወፃሉ ዝነበረ ሓበሬታ እቲ ቪድዮ ከዓ ከም ሰነድ ተታሒዙ ስለ ዘሎ ናብቲ ዝቕፅል መደብ ናብኡ ከብለኩም እዚ ሕጂ ዝብለኩም ብቐጥታ ንቲዲኤፍን ሕወሓትን ዝምልከት ኮይኑ ነዞም ሕጂ ዝገልጾም ሰባት ብጥንቃቐ መነፅርኩም ኣፅሪኹም ክትርእይዎም ዘለኩም ሰባት እዮም ብዓቢኡ ናይ ሰራዊት ትግራይ ናይ ናዕቢ ኩነታት ንምምርማር እውን ክሕግዘኩም እዩ ኣስማት ክዝርዝረልኩም ኣስተውዕሉ ታደሰ ወረደ ዓለም ገብረዋህድ ኢሳያስ ታደሰ ሓላፊ ፕሬዝደንት ቤት ጽሕፈት ተወልደ ዕንበብ ሓላፊ ስለያ እዮም እዞም ዝገለጽኩልኩም ሰባት ትግራይ ብጥንቃቐ መነጽራ ኣጽርያ ክትርእዮም ዘለዋ ሰባት እዮም ጌታቸው ኦኬ ተመልሻለሁ ተመልካቾች ሎማዓንቲ መልእኽቲ ከም ዝትሪእዎ ዘለኹም ዳዊት ከበደ ቀንዲ የማና ኢድ ናይ ታደሰ ወረደ ኮይኑ ዋላ ተጋሩ እውን በዚ ጋጣሚ 100% እቲ ሓበሬታ ፅቡቅ ጌርና ክንበኩም ዳዊት ከበደ ብዝተፈላለየ መዓልታት ኣብ ማሕበራዊ ሚድያ ጠፊኡ ወይ ከዓ ድሕሪ ምቕናይ ዝኾነ ነገር ታደሰ ወረደ ኣብ ዝለዓለሉ ወይ ከዓ ኣብ ዝትንከፈሉ ተቀዳዲሙ ከም በዓል ዳዊት ከበደ ይልእኹም በዓል ዳዊት ከበደ ከዓ ወፂኦም ከዓ ወሕወሕ ይብሉ ማለት እዩ ቀንዲ ወሕወሕ መበሊ ከዓ ፅምዶ ኣይድግፎን እዩ ስለምንታይ እንድሕር ዳ ኢልና ኣብ ልዕሊ ህዝቢ ኤርትራ ፅላኣት ኣለዎ ነፍሰ ምትሓት ኣለዎ ህዝቢ ኤርትራ ተደይ ኣንበርኪኽናዮን ህዝቢ ኤርትራ ተደይ ሲዒርናዮን ህዝቢ ሃገርን ኤርትራን ካብ ገጽ መሬት ክጠፍእ ኣለዋ ካብቶም ዝብሉ ኣብ ቅድሚት ወፂኡ ክሰርሕ ዝፀንሐ ስለ ዝኾነ ንሕና ከም ኤርትራውያን ከዓ እዚኣቶም መዛርብትና ኣይኮኑን ንሕና መዛርብትና እዞም 12 ሃገራት ሎሚ ኣብ ከተማ ኣስመራ ምስ ክቡር ፕረዚደንት ሃገር ኤርትራ ኣቶ ኢሳያስ ኣፈወርቂ ክዛረቡ ዝወዓሉ ርክባት ከካይዱ ዝወዓሉ ንሳቶም እዮም መዛርብትና እዚኣቶም ውዳቃት እዚኣቶም ርካሻት እዮም ሻዕብያ ርሑቕ ኣይኮነን ይትረፍ እዚ ኣዲስ አበባ ኖርማል ብሓንቲ መዓልቲ ኣስመራ ከምፃኩም ይኽእል እዩ ብካድሌታኹም ሓኒቆ ማለት ርሑቕ ኣይኮነን ግን ስለ ዝንዕቐኩም ዋጋ ከም ዘይብልኩም ከዓ ስለ ዝፈልጥ ማለት እዩ ብዙሕ ንሕና ኢና ንዛረበልኩም ዳ እምበር ሻዕብያ ናትኩም ክላስ ኣይኮነን ናትኩም ክላስ ኣይኮነን ንስኻትኩም ቅራፍ በለስ እዩ ቅራፍ ሪኢኹም ኣለኹም ቅራፍ በለስ ግዳይ
በጊዕ ወይ ከዓ እንስሳ ከብቲ ገለ ይበልዖ ንስኻትኩም ትራሽኩም በቃ ጉሓፋት ትፈልጡ ማለት እዩ ኣብዚ ጉዳይ እዚ ሻዕብያ ኣስመራ እዩ ዘሎ ሻዕብያ ኣብ ኤርትራ እዩ ዘሎ ሻዕብያ እቲ መሬት ናይ ትግራይ ብሰላም ገዲፉ ንህዝቢ ትግራይ ኣረኪቦ ወፂኡ ኣብ ቦቱ እዩ ዘሎ ኣብታ ምጮቲ ልዕላዊት ዝኾነት ሃገረ ሰማታት ኣብኡ እዩ ዘሎ ንስኻ ወፂኻ ግን ፅቡሑን ደይፅቡሑን ሻዕብያ ዶ ታይደቤደስ ዶ ቀዳሚጦስ ዶ ትብል ኣለኻ ማለት እዩ ሻዕብያ መንፈሲ ኣብ ጅቡኻ ከም ዘሎ በዚ ጋጣሚ ክሕብረካ ትፈልጡ ከምዚ ክብለካ ፀንሐኮ ኣዲስ ኣበባ ርሑቕ ኣይኮነን በዛ ቆቢዕኻ ሓፍ ኣቢሉ ኣብ ዝኾነ ሰዓትን ዕለትን ዝኾነ ነገራት ክገብር ዝኽእል ሓይሊ መሓውራት ዘለዎ ወይ እዚ ክትፈልጥ ማለት እዩ ክትፈልጥ ፅቡቅ ጌርካ ማለት እዩ ከምቲ ፍሒሩ ዘውፀን ዝነበረ ኣብ ትግራይ ሪኢኸን ተንታንክታት እተን ሰናዶቅ ጠያይት ዝነበሩ ፍሒሩ ከውፅእ ሪኢኸያ ትኾን ኢኻ ንባዕሎት ፌደራል ኣብ ኢትዮጵያ ዝነበረ መንግስቲ ኣይፈልጦን እዩ ነይሩ ሻዕብያ ግን ኣብ ጅባኻ ከም ዘሎ በዚ ጋጣሚ ክሕብረካ ንፈቱ እንታይ ዝብል ታደሰ ወረደ እዩ መግለፂ ዝህብ ዘሎ ንስማዕ እዩ እንግዲህ ዛሬ የነበረው ድባብ ከሞላ ጎደል ይህን ነው የሚመስለው የዚህ መነሻ ምክንያት ምንድን ነው ወደሚለው ነጥብ ደግሞ አሁን እንገባለን እንግዲህ ይህ ዛሬ በዝርዝር የገለጽኩላችሁ ክስተት ዝም ብሎ ከመሬት ተነስቶ የተከሰተ አይደለም ሰሞኑን አንዳንድ እንቅስቃሴዎች ነበሩ እነዚህ እንቅስቃሴዎች በዝርዝር ለመመርመር ሞክረናል የተለያዩ ኃላፊዎችን አነጋግረናል የነበሩትን ክስተቶች በቅርብ ስንከታተላቸው ነበር ስለዚህ ፈርስት ሃንድ መረጃ አለን የዚህ መነሻ ምክንያት ጥቂት ቀናት ወደ ኋላ ይሄዳል የአክሱም ህዳር ጽዮን በዓል ላይ አንድ ፕሮግራም ታስቦ ነበር እዚህ ፕሮግራም ላይ ታስቦ የነበረው ምንድነው ከኤርትራ በርካታ ካህናት እንዲሁም ምእመናን ያሉበት አንድ የልኡካን ቡድን እንዲመጣና ከትግራይ ከአክሱም ጽዮን ደግሞ እንደዛ አይነት በርካታ ቁጥር ያላቸው ቄሶች ካህናትና ምእመናን ወደ አስመራ ወደሚገኘው ቅድስት ማርያም ቤተክርስቲያን እንዲሄድ ከዛ ደግሞ ቅድም እንዳልኩት ወደ አክሱም እንዲመጡ ስሙም ይሄ ህዳር ጽዮን በዓል የሚባለው የጽምዶ ህዳር ጽዮን ጽምዶ የሚል ስም ተሰጥቶት የፌስቲቫል አይነት የሁለቱም መቼም ውርደተኛ እንዲኻ ማርያም እዛ ክብርቲ ኣዴና ብኣኻ ትለዓል ኣይኮነትን ስለምንታይ ሓደ ሰራቂ ሓሳቡ መታለሊ ሽም ቅዱሳን ሽም እግዚአብሔር ትፅውዕ እዚ የብሉ ሞራል የብሉ ሕዳር ጽዮን ኣስመራን ሕዳር ጽዮን እዚ ኣክሱም ትብሎ ዘለኻ እዚ ኣኮም ዓይነት እኮ ይትፀገም ከምዛ ሃመማ ኣብ ዘይተኣትዎ የለን ኣብ ሃይማኖት ተኣትው ኣብ ኣውራጃ ተኣትው ኣብ ዓሌት ተኣትው ኣብ ገለ ተኣትው ዘይተኣትዎ የለን ሃመማ ስለ ዝኾንኩም ማለት ሕጂ እንታይ እዩ ዝብል ዘሎ ብወገን ናይ ኤርትራ ጽምዶ ተባሂሉ ጽምዶ ናይ ሕዳር ጽዮን ዶ ዋላ እዚ ናይ ማርያም ጽዮን ተባሂሉስ ከምኡ ንክግበር ተሓሲቡ ነይሩ ታደሰ ወረደ ስለ ዝተቃወሞ ካብኡ ተበጊሶም እዮም ነቲ ሎማዓንቲ ዝገበርዎ ንዕቐት ኮይ ብትልዕሊ ሰራዊት ዘለኩም ናይ ክልተ ወርሒ ባጀትና ኣይተዋሃበና ንመምሃራን ይኹኑ ከምኡ ላዕለዎት ሰበስልጣናት ዘለው ኣብ ማሕበራዊ ሚድያ ወፂኦም ክዛረብሉ ዝቐነይስ ንስኻ መፂኻ ሕጂ ብበርበረ ጌርካ ክትኩሕለና በቃ ንታደሰ ወረደ ከተፀባበቐሉ መፂኻ ንዕቐት ኣብ ልዕሊ ህዝቢ ትግራይ በርናዕና ወላ ሓደ ክላስና እውን ኣይከንካን ማለት ሓደ ግዜ ናትካ ነገራት ክትፈልጡ ፅቡቅ እዩ ሕጂ ጽምዶ ሕዳር ጽዮን ማርያም ጽዮን ኣብ ኣክሱም ዘሎን ኣብ ስመራን ዘሎን ጽምዶ ክገብሩ ክራኸቡ ናይ ሃይማኖት ኣርሽሽትና ካብ ኤርትራ ናብ ትግራይ ክመፁ ካብ ትግራይ ከዓ ነስመራ ክኸዱ ተሓሲቡ ነይሩ ታደሰ ወረደ ከልኪልዎ እሞ ሰይጣን ጋኒኒ ዋ ቀሺ እኮ ክቡር እኮ እዩ ቀሺ እንታይ ከይገብር ኢኻ ብረት ዝዓጥቆ ይኮነን እኮ ነስመራ ክኸዱ ወይ ከዓ ኣክሱም ክመፁ ኣብ ግዜ ውግእ እኮ መራሕቲ ሃይማኖት ከይዶም እዮም እኮ ንሕዋት ዝዓርቁ ከምኡውን ንፅቡቅ ነገራት እውን ኩሉ ግዜ እቶም መራሕቲ ሃይማኖት ኢኻ ኣብ ቅድሚት ኣምፂኻ ሕለፉ ኢልካ ንዝኾነ ነገራት ትህቦም ማለት እዩ ንከምዚ ዓይነት ደየፍቅድ ኣልዕል ኣቢልካ ኒኻ ኣልዕል ኣቢልካ ንክትሽፍነሉ ኢልካ ኢኻ ንታደሰ ወረደ እዚኣ ሒዝካ መፂኻ
كمون يرون حدا أخوي نخل تيجمالو أنا كأدي سابا مسيوم مرحت هيمانوت أسمرا مسيوم بتخرسيان تساليمان خدو تيجمالو غرفو سلام هابو نزه هزبي تسجمي يقولون أنا حدا إثيوبيا مسيوم مريم تيجي أسمرا تساليمو خير كمون حدا إرتراوي تساليمو أبادي سابا خير زكو نورمال نجاري ترى نجاري بخمس عينتي حجي نشعبيا ختلاقبولو ولا تستون شعبيا زلاخوم شعبيا زدافافو ميغلت بلالها اذا كويتي ابل علي تي دي اف زلوكم نعقد ابل علي حزب تግራይ زلوكم نعقد بناي باجت نا كلته وحي اجيدو ما قندي نسخه ابي احمد ገንዘብ ይሃቦም ነተጋሩ ነተም መማሃራን ነተም ሰራሕተኛታት ናይ መንግስቲ ኢልካ ክንተዛረብ ከምዚ ጌርካ ከሽፍን መጽኢኻ ታደሰ ወረደ ዲኾም ኮሚዲልካ نعم نايبل سمعوا ولا كير سمعوا تقاروا اسمعوا ድርጅቶች የህዝባዊ ግንባር እና የህወሓት የጽምዶ መልክ ያለው አይነት ፌስቲቫል እንዲመስል ነበር ታስቦ የነበረው ከዚሁ ጋር ተያይዞ የተለያዩ ምናልባት በተለያዩ ሚዲያዎች ተከታትላችሁት ይሆናል የስፖርት እንቅስቃሴዎች ነበሩ የሩጫ የሳይክል ውድድር ነበር አክሱም ከተማ ላይ እዚህ ውድድር ላይም ከአስመራ ሯጮችና የሳይክል ተወዳዳሪዎች እንዲመጡ ፕሮግራም ተይዞ ነበር ይህ ጉዳይ እንግዲህ ውሳኔ ሰጥተው አንድ እንቅስቃሴ ሲደረግ ጀነራል ታደሰ ሰሙ የክልሉ ጊዜ አስተዳደር ፕሬዝዳንት ይሄን ከሰሙ በኋላ አስቆሙት እንደዚህ አይነት እንቅስቃሴ ይህ በክልል ደረጃ የሚከበር በየአመቱ የሚከበር ብሔራዊ በዓል ነው በርካታ ዘንድሮ አልመጡም እንጂ ከፌደራልም ጭምር የባህልና ቱሪዝም ሚኒስቴር ኃላፊዎች እንዲሁም ደግሞ የክልል የቱሪዝም ቢሮ ኃላፊን ጨምሮ በርካታ የክልሉ ካቢኔ አባላት ፕሬዝዳንቱን ጨምሮ የሚገኙበት ነው ቱሪስቶችም ጭምር የሚገኙበት ከበርካታ የኢትዮጵያ አካባቢዎች ከውጭ ሀገርም ጭምር የሚገኙበት ይህ በዓል እንደዚህ አይነት ፖለቲካዊ መልእክት የሚተላለፍበት መሆን የለበትም ሁለተኛ ነገር ደግሞ እንዲህ አይነቱ አካሄድ ስሜታዊ አካሄድ ትግራይን ዋጋ ያስከፍላል ወዳልተፈለገ ግጭት ይከተናል በሚል ያ ሁሌ እንደምንለው ጦርነት ወደ ጦርነት የምንሄድበት መንገድ ሁሉ ዝግ መሆን አለበት የሚል አቋም አላቸው ጀነራል ታደሰ ስለዚህ እንዲህ አይነቱ ስሜታዊ እንቅስቃሴ ብዙ ዋጋ ያስከፍላል ትግራይን በሚል ሎካኖቹ እንዲከቱ አደረጉ ነው ሐሶት አብዝ ማርያም ጽዮን ናይ አስመራ ወገን ተጋሩ ሆዱ ወገን ኤርትራውያን ካን ኣብ ትግራይ ክመጹ ዝበሃል ናይ ስፖርት ነው ገለት ብሎ ዘለኻ ንሕና ኤርትራውያኒና አልዓላ ቢልካ ኣይትዛረብ ከምኡ ዝተባሃለ መደባት ኣይተተሓዘን አልዓላ ቢልካ ንታ ነገር ንታ ናይ ባጀት ክሽፍን ንዓና ሶይልካ በቃ ሓንሳብ ጻዕዳ ሽጉርቲ ትገብረና ሓንሳብ ኮሚደረ ትገብረና ሓንሳብ ጨው ሽጉርቲ ትገብረና ኣላ ዋ ንዓካ በጀኻ ከምዚ በሃል ነገር የለን ንጹምዶ ከዓ ዝኽልክሎ ሓይሊ የለን ታደሰ ወረደ ይክልክሎ ገለ ዝኽልክሎ ነገር የለን ጽምዶ ናይ ህዝቢ ጽምዶ ኦረዲ ዋናታት ኣለዉ ግን አልዓላ ቢልካ ደይኮን ኣይዛረብ እቲ ቀንዲ ሕቶ ናይ ባጀት ነይሩሎም መዓንቲ بوغن إرترا مدب ستتحزي يلن صبو غيرنا ينا نفلد أكار نايتي سلازو خلنا صبو غيرنا ينا نفلد كمزو خمقاتكم سو إلنا مزقوقو باستا يكونان بو سينا بو مع نسخاتكم مزقوقو باستا يكون كيت نقول سباهيلكم كيت نقول لكم يوم سبات ماس ميديا متيهم تعللو ويكا تزاربو مالتي سلازي إذن عقد أبل على حزب تግራይ TDF-ን أبل على سراوي تግራይ ወጽኢኻ አልዓላ ቢልካ ተዛረቦ ዘለኻ ዋጋ ከኽፍለካ እጁን ንዓና ሽምና ይተልዕለና የኤርትራውያን ሻዕቢያዶ ገለዶ ህግደፍዶ ገለ ዝበሃል ነገራት ሽምና አይተልዕለና መልዓልትና ይኮን 27 ዓመት 20 ዓመት በአኻን ወደኸማኻን ኣብታ አውራምባ እንዳሰርሐኻ ህዝቢ ኤርትራ ነፍጽ ያ የሚሆን ከሆነ ግን እኔም በክብር እንግድነት አልገኝም ሌላ መልክ ነው የሚይዘው በሚል እንዲቀር ተደረገ ማለት ነው ይህ የፌስቲቫል መልክ እንዲኖረው ተደርጎ የጽምዶ አይነት መልክ እንዲኖረው ተደርጎ የህዳር ጽዮን ጽምዶ የሚል ስም ኖሮት እንዲከበር ታስቦ የነበረው በዓል በጀነራል ታደሰ እንዲቀር ተደረገ ማለት ነው
ይህ ጉዳይ በርካታዎች እንዲቀየሙ ምክንያት ሆነ። እንግዲህ በአስመራ በኩልም ያሉት ባለስልጣናት ተቀየሙ። በህወሓት ውስጥና እነዚህ ፖለቲኮ ሚሊተሪ በዚህ ጽምዶ ላይ የሚንቀሳቀሱ የትግራይ የፖለቲኮ ሚሊተሪ አመራሮች ደስተኛ እንዳልሆኑ በተለያየ መንገድ ገለጹ። ግን ያው ጀነራል ታደሰ የወሰኑት ውሳኔ ያው ተግባራዊ ሆነ። ያ መሆን የለበትም በሚል እንደዛ እንዲወሰን ተደረገ። ከዛ በኋላ እንግዲህ በዓሉ ከተደረገ በኋላ እሁድ ዕለት ነበር በዓሉ። ከዛ ሰኞና ማክሰኞ አንድ ስብሰባ ነበር አክሱም ከተማ ላይ። ይህ ስብሰባ እንግዲህ ከተለመደው አሰራር ውጭ የሆነ አንድ ትግራይ ውስጥ ይሄ የመኸተ ኮሚቴ የሚባል አለ። ብሔራዊ ኮሚቴ ተቋቋመ። ዶክተር ደብረጽዮን በሰብሳቢነት የሚመሩት የተለያዩ ኮሚቴዎች በስሩ የያዘ ኮሚቴ አለ። በዋናነት የዚህ ኮሚቴ አባላት ከሰራዊትና ከህወሓት ሁሉም ማዕከላዊ ኮሚቴ አባላት ከህወሓት ከሰራዊት ደግሞ ከአርሚ አዛዦች የ15ቱ አርሚ አዛዦች እና የሶስቱን ግንባር አዛዦች የሚሰበሰቡበት ፕሮግራም ነው። እስካሁን 3 የስብሰባውን አድርጓል። ባለፈው ነሐሴ ወር እዛው አክሱም የአይኒ ዋሪ በዓል አስመልክቶ በማግስቱ ነበር፣ ልክ እንዳሁኑ እሁድ ቀን ነበር የተከበረው የአይኒ ዋሪ በዓል። ከዛ ሰኞና ማክሰኞ ተደረገ። በተወሰነ መልኩ ፌዴራል መንግስት ጋር ያለው ግንኙነት ምቾት የሚሰጥ አይነት አይደለም። በተለያየ ምክንያት ትግራይን እየጎዳ ነው የፌዴራል መንግስት አካሄድ ብለው የሚያምኑ ፓርቲ ውስጥም ያሉ ሰራዊት ውስጥም ያሉ አባላት በነሱ ኢኒሺዬቲቭ የተመሰረተ ነው። ይህ ስብሰባ 3ኛ ስብሰባው አክሱም ላይ ያደረገ ሰኞና ማክሰኞ። እዚህ ስብሰባ ላይ እንግዲህ የተለያዩ ነገሮች ተነሱ። በዋናነት ግን ጀነራል ታደሰ ላይ ያነጣጠረ ብዙ ወቀሳ ቀረበ፣ ከፖለቲከኞቹ ከሰራዊት አባላትም። በዋናነት እሳቸው ላይ የተነሳው ነጥብ ምንድነው? ያው አጉል ተስፋ ታደርጋለህ ፌዴራል መንግስት ላይ ትግራይ ላይ እንዲህ እየተደረገ ይሄ በየጊዜው ትግራይ ላይ እንዲህ ተደረገ ተብሎ የሚጠራው የዚህ የባጀቱ ጉዳይ የድጎማ ባጀት መቅረቱን በተመለከተ እንዲሁም ነዳጅም ወደ ትግራይ እንዳይሄድ መደረጉን በተመለከተ እነዚህ ከትግራይ አቅጣጫ የሚቀርቡ በርካታ ጥያቄዎችን በማንሳት ፌዴራል መንግስት ትግራይን እየጎዳ ነው፣ ነገር ግን ትግራይ ሌሎች አማራጮችን እንዳታይ አንተ ከፊት ቆመሃል በሚል ይሄ ያው ግፊትም አለ ከኤርትራ መንግስት የዚህ በጽምዶ ኔትወርክ ውስጥ ያሉ የኤርትራ መንግስት ኃላፊዎችም ጭምር የሚገፉት አካሄድ ነው። ስለዚህ ያኽለካ ናይ መንግስቲ ኤርትራ ድፍኢት ኣለዎ ብድሕሪት ኮይኖም ዝብል ነገራት ኣብቲ አዲስ አበባ መፂና ኢና ክንደፍኣኩም ንሓስብ ዘለና ዘቲ 4 ኪሎ ክንደፍኣኩም ኢና መሓውርኩምን ኩሉም ካብ ገጽ ጠርኒ አፍሪቃ ክእለይ ጂ ነቶም ላዕለዎት ሰበስልጣናት ምስ መንግስትን ህዝብን ኤርትራ ሰላም ክንገብር ኢና ዝብሉ ዘለው ተጋሩስ ከም ደለይቲ ኩናት መንዲ ደላይ ኩናት ኮይኑ ዝመጽእ ዘሎ አብይ አሕመድ ደይኮነን ለትግራይ ረጊፀ ናብ ኤርትራ ክመጽእ ቃዛ ክንገብራ ኢና አስመራ ዓሰብ ክወርር ዝብል ዘሎ መንዲ ሻዕቢያ ድዩ ከበደ ብዙኾነ ንስኻ ሓደ ካብቶም ንከብዲ ኸልካ ትነብር ሰብ ኢኻ። በዚ ጋጣሚ ሚኪኤል አራንሺ ብጣዕሚ የመስግነካ ሓንቲ ፅሕፍቲ ፅሒፍዋ ዘሎ ብጣዕሚ ደስ ተብል። ፕሊስ ኣብታ ቀዳመይቲ ኮመንት ኣብኣ ክጎድፈልኩም እታ ፅሕፍቲ አንብብዋ። እዚ ብጣዕሚ ሓደ ጃሱስ ፅቡቅ ገይሩ ገሊፅዎ ኣሎ ሚኪኤል አራንሺ ኤሪ ላይን ማለት እዩ። ሳብስክራይብ ብምግባር ከዓ ሶል ሚድያ ኣይትሕመቁ። በዚ ጋጣሚ ነቶም ምስ ኤርትራ ሰላም ዝደልዩ ከነኽብሮም ኢና፣ ክንሕግዞም ኢና፣ ክንድግፎም ኢና። ኖ ምስ ኤርትራ ሰላም ኣይደሊን እየ ኣነስ መጋበርያ ጌርና ንትግራይ ናብ ኤርትራ ክንዘምት ኢና ዝብል እንድሕር ሃልዩ ኮይኑ ግን ቁልቁል ኣፉ ክድፋእ እዩ ማለት እዩ። ከምኡ ዝበሃል ነገር የለን። እዋ ኣፍሊትካይ ከምኡ ዝበሃል ነገር የለን። ንስኻ እውን ሰብኣይ ኮንካ መሬት ትግራይ ከምዚ እንዳተዛረብካ ምፃ ርገፅ ሃዲምካ ኢኻ እኮ 10 ነገራት ወኒንካ ኣብ በዓል አዲስ አበባ ገንዘብ ናይ በዓል ብልፅግና እንዳተቀበልካ ናይ በዓል ታደሰ ወረደ ብድሕሪት እንዳሃቡካ
ንህዝቢ ኤርትራ ከዓ ሕጂ ዝሓለፈ ይኣክል ስለዚ ህዝቢ ትግራይ ይኣክለካ መላገፂ እዚኦም ኣይትኹን ኣብ ጎኒ በዓል ጆን መዲድ ኣብ ጎኒ በዓል ደብረፅዮን ኩን ዝኾነ ነገራት ትደልዩ ከዓ 350 ዲግሪ ዕፅዋን ክባን ዝበሃል የለን መንግስትን ህዝብን ኤርትራ ከዓ ኩሉ ኣብ ጎንኻ ክኸውን ማለት ህዝብን መንግስትን ኤርትራ ዝተፀግዐ ከዓ ዝሓፈረ የለን መሰለ ነገር ንህዝቢ ትግራይ ዝውክል ኣይኮነን ብዝኾነ ይኹን መገዲ ህዝቢ ትግራይ ዝመሃሮ ተመክሮ ተማሂሩሉ ኣሎ ዝረኣዮ ካብ ዝኾነ ካልእ ህዝቢ ካብ ዝኾነ ካልእ ወገን እንታይ ከም ዘጋጠሙ ኣፀቢቑ ይፈልጥ እዩ ካብዚ ክወፅእ ይኽእል ኣለዎ ምስ ኤርትራ ዘባእስ ምክንያት የብሉን ብዝኾነ ይኹን መንገዲ ምስ ካልኦት ህዝብታት ናይ ኢትዮጵያ ዘባእስ ምክንያት እውን የብሉን ስለዚ እታ መልእኽቲ ዝኣኽለና ተማሂርና ኢና ኩልና ህዝቢ ትግራይ ኣይትኮነን ጥራይ ተማሂሩ ቅድሚ ዝኣገረ ግን ህዝቢ ትግራይ ካብዚ ዘለዎ መንቀራቕሮ ክወፅእ ይኽእል ኣለዎ ምስ ኤርትራ ዘባእስ ምክንያት የብሉ ምስ ካልኦት ብሄራት ናይ ኢትዮጵያ እውን ዘባእስ ምክንያት የብሉን ተመሊስና ናብቲ ናይ መጀመርያ ተስዓታት ዝነበረ ኣተሓሳስባ እያ ናይ حوئيو تتقرأ حوئيو تهداري بحوئيو وكان إرتراويان سوداناويان حواتا اليوم أو جيبوا تزلوا مسلم حواتا اليوم أنا بسلام يزنبر بسلام كنبر يزسرح انتي لك انتي كيك يبلك انتي عوض قوص يبلك وخوم عوض قوص زبلو ها ناوي اسمه راخي عدين دي اسمه راضي كد يحواتين دي عد حواتين سلازي طوعي بوليتيكا كنا نسقون زلنا موليسو زتفقنا موليسو كبرسنا زغيل أجندة نبعثنا إينا نساس زلنا هاي أخلاق كذي سلازي عاوز يعوز مس إرتراويان أنكو زمدنا خنفتر علنا مس إرترا زمدنا زفتر حيلي فتصو ما يسعر بقلت لك نقرأك تغلق فتصو ما يسعرني أم بس أود بيتو كم ود بيتو مسألتي وحدة سبات يمنعنا زلينا تأجم يلا أبتزوج صحة نبتحينا توم مسبت سجنا تقولون لكم ثلاث هزبير تراس لزعمكم هزبير تراون حبيرو خصم دلكم لذي ود بيتو قتل الجوع جاي لبامي زحسبيو مسخونه غير يتخبى أسدل الحزب يكون بزي مخنيات أي جورنا ين زي مقبارنا غير زولهم حيلتات له خير نتيلوهم نعلم يوم كفتش لهم بس ما هي تجري جاي يكون أنا هي مرحين تجري جاي يكون مسفان نحن التخص ذي تجبر على شرحيل أين جورا مس يرتراخ التخص ذي تجبر على شرحين يلا أين جورا نمتى فيدرال كفيتو خيدو تي ناي إرتران ناي تجرين دنبر نمتى فيدرال كيدو خن بأس من تكوي وصوي توصوي خن تخص كوي خن تخص سيرا كوي ما انتايكم زقبرس أبقى عنا أنتهم كان انتايكم زقبري في اللاتي أبزي بتاهم اللهم يرتراون وصو تقرأيون بس إرترا تقولوا تنقصا بحق انت زي كوينو بحيل بقول واسق برنامج هلان إرتراون كوناي مريت تقرأي وصو إلو منجستك فيدرال كأريز قبعد نظري كحزو واسق بعد هتحزب بيلو وصو إلو دلايكم تستتخصوا أو تتخصوا إبوانا نت درون مدبرايو كاو زي عينو ودورا دا زي دحرسو من مغلጽ خول زخون بغزاو محدار ቋንጣ መስኮነ አደ ጽቡቅየት ነው ማእከላየ ኣብቲ ለኹን ኢሉ መግለጽ ጸጥ ከም ዝብል ምንም ዘጠራጥር ኣይኮነን ንሕና ወንጨኒ ቁና ዝንዮ እዚያት እዩ ሰራዊት ትግራይ እውን ወይ ተስፋ ቆሪጹ ፈንሲሑ ይወፅእ ትማሊ ትረለኻ ኢኖ እዚ ጉዳይ እዚ ስዊና ኢንፎርሜሽን ግርድፍ ኢንፎርሜሽን ጥራሕ ደብሪና ንኺድ ሞ تزول حبريتها جن ليتش وعدت 48 أو كواب تونسا درون كم زدبره من النهفت خواب زلوا ما راح تسرعوا ترجعنا لنا زود دايزي زرزر هي اللي أنا بكالي خدن صراحة أو لهم مسواق حب زو مجلس تولي وجزاهم محدار ويد مثلا تقرأ كرئينا
سويلكاوي شفاف الغاز حلفت خوينو زي بصقناي نغرن تحاويو ليت فقليت سلازغورو هو من كزاربكم زغبون نفلطينا عفار زي ورر سراويت تግራይ عفار وريرو نابله بغزياوي ممحدار تግራይ شيلكا كم تاشمت تنكباخيو زعويو ولع ناي ابي حمد دغاي عفار كلل من يوم زي دما تقابيلم ان ادي ستاندارد ون بولا مصاريحهم كيس غورتلو ورير كاني تግራይ وتور يقني عفار كون كتتكوسل سراوي تግራይ حدي بتبلس حدي وخيد مغلص خزي يخلل هنات انت اي خوينو نابنت ود ورده سومن مغلص يبدل حق جيتاچو بريزيدنت እንዳለ سومن يبنيرو ميديا تاصوع ترى بلنوزي ودي واي خيد بريزيدنت كاو زخون ميديا صوعي مغلص هو يفلطن انت اينا نابنا نخدلنا خ ميديا تزنن الدخمات ميدياتات ون فدرال ون ميدياتات انترناشونال ون زلا قصالنا زلوا نودات حلافنت من يزوسر زي تاي ريكالو كم حدث على ساون اسخاون فقود ميدياتات حركات قال زلها تاي سمعك مو تግራይ حلافنت وسيدو نهزو تግራይ كرحن زخيل حازي اكتيف زخونه مرحنت على نحركاني يلن ودورده نهزو تግራይ موريحو كاب صبا كاب صرماسي كوصوي مالت اي حسب بترغاغامي على ميديا تزاريبنا هنا على كلته بوتا رغيصو هزو تግራይ حتى سراوي تግራይ حتى حطوتات فصيمو خملس يخيل بلو مصباح كل نجار ناتغواتته حزب تسفا قرط سراويتون تسفا قرط خبتن يخسر حطن يحود ورره حزي حد شي يكون قبابيخا زخونه قلب قبابينا غرملخ نكد زعم مارت يكون عبد العلي ليلاو الناس ناي تግራይን عبد العلي تفناقلتين عبد العلي زعانه وتكالت ناي تግራይ عبد العلي تفتح سينو زلو حزب تግራይ قرط بلا مرقط وسيدو وعل فريتريا وعل كخون ناب غوراو مدب خشرف حزب تግራይ يكون كاو تطقم كخون وي كعني اسو زي يخون انتخوين خالي مرات خنري يا كند زغورو وعل فريتريا ناولو نادغومو نابيرا اتيوم منم كشرحو ناوطو نحزب تግራይ ناب حرق عقالي عمو خم صنحو قلصي ولا بحوحات ون وسيلكا سولكان مسلمينات زخونه انتزي كوينو انا يعقاب زخونه مدبات حنصيصم مسراوي تراريوم مسغزاو محدارون كم تفولطو امانيل اسفاون مختل نايت غزاو محدارين مختل ابومبر وني نايت ودن كما إنا نخزلنا نهزب تግራይ كمين مرحل لنا عف تግራይ تاي لوط يمصلو حويت يرغاغط دي زلو فتح ديمقراسي يمصل يزلو مس فيدرال منغستي زلنا انجيجمنت معريد يزنيو وي مصعدلنا تاي يخون زلو زبل بدن بيغمغيمم قرط زله مرغط وسيدم ابزين كساب كنديا عين درادرن وي اتغبر وي كعطحسو زبل مرغط كند زوسرو حزبنا خمس كونه زي خمس كونه نتهزب زفطو صقم نادغمو تهزب حتى نسو مطيم زو خامسو نسو فتح زيول ነገር يوم خزارو طنيهم ስለዚህ መንግስት ፌደራል ኮርሪዩ حوحات مسرزو جميلو خورري نوانا بترغاغامي كنزاربينا طنيحنا ስለዚህ ትግራይ መራሐስ ኢና ህዝብ ትግራይ ኣብ ከቢድ ሓደጋ ወዲቁ سراويتنا ون 5 ዝራኻዮ معري زخونه ناي لوجستيك ناي مهيا ناي طقماطقمي قرب خيغبرلو خيسرحلو كلها ነገር او يحيجو سئل كف يلو حزب تماريرو نا حد ጫፍ ክሳብ ዝኸይድ ይጽበነሩ ስለዚህ ሁሉም خسرهم يو خمرحنا يوم زولنايو انا بتزي ዝግባእ ነገር ኣይሞርحናን ኣይ ሓዝጉነ ይገብርጎ ዘሎ ሓሊፎም نخالي طلعي هو يوم كولعو يوم ازينا خنزار قلنا دغاغيبنا سلازي وي تومنا شراويت مرحتي حر وسان وسينم نتغزاو محدار صقعت حجمو وي اتي غزاو محدار زبال اتزنوره منغس وي كملس
حد وسان أيوسينه سؤال أقول لك زخانة مركوع زي فلت حقين كور زي فلت عين سمرحنات كوينو حزبي أفسن فلا آتيو أفتصف مقراط آتيو يخرج صنيحه سلذي فيدرال من قصد لنا ركب قوة أيو عاوز طعام أوان كورنا أيو خدودنا أيو سراويتنا بالتاني زلوا يتهم يزلوا تناي ما خد حيلي أو حرق يودوا زلوا مرحوقه توايلهم عسرت كده بترجع قام تناقيركم سووا معي تحن سلذي ودور ما راح يكون أني خلك يعني أكل تبغى ترجعوا أنا نهله أفتكر كنا تيجي لعلني بالنيرو يهو باي سراويت كاتقط كده ملولو معتي بجس ناي تجراي ملسوا ويلو بجس ناي تجراي ملسوا والله نبيرا وباكي ملسيلو ملسوا والله هذي بجس عارف خيناتي أفتكر حويات كيهلو مرققع هيهلو سلام كيهلو يسرح ذا ودور منقص فيدرال ودور الحناجي تحاور خوي يزخد زلو أجمع يفترنا زلو شك يزخون زلو جزاوي محدار تجراي نهضر تجراي فتح خونا يخيل السلام كم تيخيل ديمقراطية كم تيخيل لمعات كم تيخيل ناوز باسنا كان هوكتي إذن خيد زلو إلنا بترجع جمي كنزارة قنحنا أحفرم ويتا سماياتو ويتا مدر بحرو أبي شميم كيوم نطم زفكرو أحفرم سلام كنتي كابرهان زولعك عدن صلاحتها أحفرم كم سمكا أحفرم أكل باي أحفرم أبن نسبي أحفرم بسحم كماميرم أطوار تخمرو نسيل ومنيرو فطرتم زسرو أحفرم موني تخالي لأختم يحزنو ملكت سعرتهم وجو يكدنو محلى نيكت سانتا زعابيو سلكي المفترات سيطان زيساسيو عمس مغنتهم لغيتنا ماتو